እዚ ኣዋጅ ኣዝዩ ዘገርም እዩ። ዘመን እናተቐያየረ ብዙሕ ዓይነት ስለ ዝመጽእ፣ እዚ ቃል ሕጂ ንእውጆ ዘለና ብልብኹም በልዎ ኢኹም። ኣዝዩ ኣዝዩ ዘገርም ነገር እዩ። ሓለፋ ቃሉ ሰብ ዝደልየሉ፣ ክንዮቱ ጽሑፍ ምሕሳብ ዝተጀመረሉ ብዙሕ እዩ። ካብታ ጸላም መጽሓፍ ዲኻ ትደሊ ወይስ ፍረሽ ኢኻ ትደሊ ዝበሃለሉ ግዜ እዩ በጺሑ ዘሎ። ካልእ ከኣ እንታይ እዩ፣ ብቕድሚ ትማሊ ክዛረብ ምስ ሓደ፣ ዋ፣ ኣምላኽ እኮ ልዕሊ መጽሓፍ ቅዱስ እዩ ዝብል ከኣ፣ በቃ፣ መደናገሪ ዝኾነ ብዙሕ ነገር ኣሎ። ልዕሊ መጽሓፍ ቅዱስ እዩ እንተ ኢልካ፣ በቃ፣ ድላይካ ማለት እዩ። ኩሉ ኣብ መጽሓፍ ቅዱስ ተደሊኻ ፍትሕ፣ ልዕሊ መጽሓፍ ቅዱስ እንድዩ። ስለዚ ካብ መጽሓፍ ቅዱስ ወጻኢ ዝኾነ እውን ክትገብርሲ ደሓን እዩ፣ ኣምላኽ ልዕሊ መጽሓፍ ቅዱስ እዩ ዝበሃል እውን ኣሎ። ስለዚ በብዓይነቱ ንምርድኡ ዘሸግር ዝመስል ይመጽእ ስለ ዘሎ፣ እዚ ሕጂ ንእውጆ ዘለና ቃል ንሰይጣን ቅርጸት ከብዲ እዩ። ጭሩሩ እዩ ዝብሎ ማለት እዩ። ዲዚ እዩ ዝኸውን። ስለዚ እቲ ቃል ኣምላኽ ናይ ብሓቂ ንሕና ንቃል ኣምላኽ ን66 መጽሓፍቲ ቀኖና ዝኾነ መንፈስ ኣምላኽ ዝነፈሶ ቅዱሳን ሰባት ብመንፈስ ቅዱስ ተመሪሖም ዝጸሓፍዎ ንዓና ዝተዋህበና ቃል ሓለፋ ቃሉ ክንየ ቃሉ ኣይንኸይድን ኢና። ንሕና ደኣ ናብ ቃሉ ንምለስ እምበር ቃሉ ናባና ኣይመጽእን እዩ፣ ናብ ሓሳብና ኣይመጽእን እዩ። ኣምላኽ ኣይልወጥን እዩ። ሓቂ ዝኾነ ቃል ሓንቲ ሓቂ ሂቡና ኣሎ። ሓቅታት ኣይኮነን፣ ሓንቲ ሓቂ፣ ኣብሶሉት ትሩዝ። ኩሉ ሓቂ ዝበሃል ዝንብርከኸላ ሓቂ ናይ ኣምላኽ ቃል ኣለና ማለት እዩ። ሓለፋ ካብኡ ኣይንኸይድን ኢና ማለት እዩ። ስለዚ ክንእውጅ ከለና ናይ ብልብና ኢና ንእውጅ፣ ናይ ብልብና። እዚ መጽሓፍ ቅዱስ እዚ ናተይ እዩ፣ እቲ ኣብኡ ተጻሒፉ ዘሎ ኩሉ ድማ ቃል ኣምላኽ ከም ዝኾነ ብምሉእ ልበይ ይኣምኖ እየ። ኣሜን። ካልኣይ ዜና መዋዕል ሻብዓይ ምዕራፍ ከነውጽእ ኢና። ምስዚ ሒዝናዮ ዘለና ኣርእስቲ ናይ ጸሎት ዝኸይድ ከነንብብ ኢና። ሻብዓይ ምዕራፍ ጥቕሲ 14፣ ካልኣይ ዜና መዋዕል። እቲ ጥቕሲ ከምዚ ይብል፣ "እዚ ብስመይ እተሰምየ ህዝበይ ከኣ ትሑት እንተበለ፣ እንተለመነ፣ ገጸይ እውን እንተደለየ፣ ካብ ክፉእ መገዱ ድማ እንተተመልሰ፣ ሽዑ ኣነ ካብ ሰማይ ክሰምዕ እየ፣ ሓጢኣቶም ከኣ ይቕረ ክብለሎም እየ፣ ምድሮም እውን ክፍውሰሎም እየ" ይብለና። ንጸሊ ሓጺር ጸሎት። እግዚኣብሔር ኣምላኽና፣ ቃልካ ክፈተልና። ከምቲ ኣብ ቃልካ ተጻሒፉ ዘሎ፣ ኩሎም ደቅኺ ካብ እግዚኣብሔር ዝተማህሩ ክኾኑ እዮም፣ ሰላም ደቅኺ ድማ ዓቢ ክኸውን እዩ ተባሂሉ ከም ዘሎ፣ ጎይታ ንስኻ ክትምህረና፣ ንውሽጥና ክትዛረቦ፣ ከምቲ ንእስራኤል ኣብ በረኻ ክወስዳ ክሓባብላ እየ፣ ንልባ ኸኣ ክዛረቦ እየ ከም ዝበልካ፣ ንልብና ተዛረቦ። እግዚኣብሔር ኣምላኽና፣ ንልቢ ሰብ ተስምዖ ንስኻ ኢኻ። ብመንፈስ ቅዱስ ንቓልካ ኣብ ውሽጥና ክትተኽሎ፣ ዘይርሳዕ ኮይኑ ኣብ ልብና ክሕተም፣ ንስኻ ኣብ ጽላት ልብና ክትጽሕፎ በዛ ሰዓት እዚኣ ኣብ ስም ኢየሱስ ንጽሊ ኣሎና። ጎይታ፣ ቃልካ ግለጸልና። ስጋን ደምን ጸጥ ይበል፣ መንፈስ ቅዱስ ተዛረበና። ምግላጻት ሃበና ጎይታ። ኩሉ ክብሪ ንኣኻ ንበካ፣ ምሳና ስለ ዘሎኻ ተመስገን። ብስም የሱስ፣ ኣሜን። ሕጂ ብዘለናዮ ኮፍ ክንብል ንኽእል ኢና። እግዚኣብሔር ይባረኽኩም። እዚ ጥቕሲ እዚ ብዙሕ ግዜ ዝደጋገም ጥቕሲ እዩ። ብዙሕ ግዜ ኢልናዮ ኣለና። ብፍላይ ንሕና ከም ህዝቢ ብብዙሕ መከራ ንሓልፍ ዘለና ህዝቢ፣ ኣብ ስደት ዘለና ህዝቢ፣ ቤተ ክርስቲያን እነምልኸሉ ቦታ እተዓጽወና፣ ቤተ ክርስቲያን ኣብ ሃገርና ኣንደርግራውንድ ብስውር እናተሓበት ትግልገለሉ ዘላ፣ መንእሰያትና ኸኣ ኣብ ኩሉ ሃገራት ፋሕ ዝበሉ፣ ኣብ ሊብያ ዝኸውን ዘሎ፣ ኣብ ኩሉ እቲ ታሪኽና ኣዝዩ ንኣዳም ገረሞ ኮይኑ ከም ዘሎ ካብ ኩላህና ስውር ኣይኮነን። በዚ ምኽንያት እዚ ኸዓ እዚ ጥቕሲ እዚ ኩሉ ግዜ ኢና ንጠቕሶ። ምኽንያቱ ምስቲ ኩነታትና ዝኸይድ ስለ ዝኾነ። ኣብዚ ቃል እዚ ኸነንብብ ከለና፣ ሽዑ ዝብል ቃል ኣሎ። እቲ ሽዑ ዝብል ቃል ነቲ ሓደ ነገር ተዘሪቡ፣ ተዘሪቡ፣ ተዘሪቡ ምስ ነገረና ሰብ ሽዑ ኸ እንታይ ኮይኑ ኢልና ብድሕሪኡ ውፅኢት ዘርኢ። እቲ ኩነታት ምስ ነገርካስ ድሕሪኡ ኸ እንታይ ደኣ ኮይኑ፣ እቲ ውፅኢት ናይቲ ዝሓለፈ ዝኾነ ኩሉስ እቲ ሪዛልት እንታይ ከም ዝኾነ ዘብርህ ቃል ከም ዝኾነ ኢና ንርኢ። ስለዚ ኣብዚ ሽዑ ምስ በለ እንታይ ከም ዝበለ፣ ካብ ሰማይ እግዚኣብሔር ከም ዝሰምዕ፣ ሓጢኣት ከም ዝምሕር፣ ምድሪ ከም ዝፍውስ እግዚኣብሔር ይዛረብ። ቅድሚኡ ግና እግዚኣብሔር ካብ ሰማይ ክሰምዕ፣ ምሕረት ድማ ንሓጢኣት ክገብር፣ ምድሪ ድማ ክፍውሳ እንተኾይኑስ ቅድመ ኩነት፣ ኮንዲሽናል ዝኾኑ፣ ኢፍ እናበለ፣ እንተ ደኣ እዚኦም ተማሊኦም፣ እንተ ደኣ እዚኦም ኮይኖም፣ እዞም ነጥብታት እዚኦም እንተ ደኣ ተፈጺሞም፣ እዞም ነገራት ተዘርዚሮም ዘለዉ፣ ኣርባዕተ ሓሙሽተ ዝኾኑ ነጥብታት ተዘርዚሮም ዘለዉ እንተ ተፈጺሞም፣ ሽዑ እቲ ውጽኢት እንታይ ከም ዝኸውን ክዛረብ ከሎ፣ እግዚኣብሔር ካብ ሰማይ ሰማይ ከም ዝሰምዕ፣ ሓጢኣት ከም ዝሕደግ፣ ምሕዋይ ፈውሲ ኸዓ ከም ዝመጽእ ይዛረብ ማለት እዩ። ኣብዚ ጥቕሲ እዚ ኸነንብብ ከለና ቀዳማይ ሓረግ እንሪኦ፣ "እዚ ብስመይ እተሰምየ ህዝበይ" ዝብል እዩ። ብስመይ እተሰምየ ህዝበይ እንታይ ማለት እዩ እዚ ቃል እዚ ኢልና እንተመርሚርናዮ፣ እግዚኣብሔር ጥሪቱን ገንዘቡን ክኾኖ ካብ ካልኦት ዝፈለዮ ህዝቢ፣ እግዚኣብሔር ዝጸውዖ ህዝቢ፣ እግዚኣብሔር ክብረት ዝሃቦ ህዝቢ፣ ንእግዚኣብሔር ጥራይ ክሰግድ ዝተፈልየ ህዝቢ፣ ስም እግዚኣብሔር ክብረቱ ዝኾነ ህዝቢ፣ እግዚኣብሔር ዝተበጀዎ ህዝቢ፣ እግዚኣብሔር ብልዑላዊ ፍቓዱ ናቱ ገንዘቡ ክኸውን ዝመረጾ ህዝቢ። እቲ ህዝቢ ከም ኩሉ ህዝቢ ኣይኮነን። እቲ ህዝቢ፣ ህዝቢ ጥራይ ተባሂሉ ከም ካልኦት ዝጽዋዕ ዘይኮነስ፣ ያሃዌ፣ እቲ ናይ እግዚኣብሔር ሽም ምስቲ ሽም ናይቲ ህዝቢ ብሓንሳእ ተኣሲሩ፣ እስራኤል። ናይ እስራኤል ክንሪኦ ከለና ሽም፣ እቲ ያዕቆብ ተሪፉ እስራኤል ክኸውን ከሎ፣ ስም እግዚኣብሔር ምስቲ ስም ናይቲ ያዕቆብ መስፍን ናይ ኣምላኽ፣ ናይ ኣምላኽ ግዙእ ኢሉ፣ እቲ ስም እግዚኣብሔር እንኮላይ ኣብቲ ሽም ናይቲ ህዝቢ ተጻሕፈ። ምልክት ናይቲ ህዝቢ ፍሉይ ምዃኑ፣ ናይ ኣምላኽ ምዃኑ ስም እግዚኣብሔር ኣብ ልዕሊኡ ዘለዎ። ሽሙ ጥራይ ኣይኮነን። ከምዚ ሽምና ንጽውዖ እሞ ሽምናን ሽም ኣቦናን ዘይኮነሲ፣ ናይ እግዚኣብሔር ሽም ምስቲ ሽምና ድማ ተሓዊሱ ክጽዋዕ ከሎ፣ እቲ ህዝብስ ናይ እግዚኣብሔር ከም ዝኾነ ዝፍለጠሉ፣ ያሃዌ ዝብል ሽም ዘለዎ፣ ናይ ኣምላኽ ዝኾነ፣ ብስመይ እተሰምየ ህዝበይ ክብል ከሎ፣ ስም እግዚኣብሔር ኣብ ልዕሊኡ ዝሓደረ ህዝቢ። እቲ ዘገርም፣ ስም እግዚኣብሔር ተጸውዐ ዘይኮነስ፣ እቲ ህዝቢ ባዕሉ ኣብ ውሽጢ ስም እግዚኣብሔር ዝተሰወረ ህዝቢ። ንሕና ሕጂ ክንመጽእ ከለና፣ ኣብዚ ክንእከብ ከለና፣ ብስም ኢየሱስ ክርስቶስ ኢና ተኣኪብና፣ ብስም ጎይታ ኢና ተኣኪብና። ብስም ጎይታ ክንእከብ ከለና፣ ስም ጎይታ ንኹላትና ኣጎልቢብና ኣሎ። ኣብ ውሽጢ እቲ ስም ኢና ዘለና። እቲ ስም ኣብቲ፣ ንሕና ኸ ኣብዚ ኣይኮናን። ብስም ጎይታ ክንእከብ ከለናስ፣ ንሕና ኣብቲ ውሽጢ ስሙ ተሰዊርና፣ ከምዚ ደመና ዘጎልብቦ ስም ጎይታ ኣጎልቢብና ኢና ዘለና። ኣብ ጎይታ ኢና ዘለና። ኣብ ኤፌሶን ክዛረብ ከሎ ሓደ ቃል፣ ከምቲ ኣህዛብ ብናይ ከንቱ ሓሳቦም ዝመላለስዎ ኣይትመላለሱ ምስ በለ፣ ንስኻትኩም ግና ንክርስቶስ ከምዚ ጌርኩም ኣይተምሃርኩሞን፣ እታ ሓቂ ኣብኡ ከም ዘላ ፈሊጥኩማ እንተኾንኩም ክብል ከሎ፣ ንስኻትኩም ሲ ኣብ ውሽጢ ክርስቶስ ኣቲኹም ኢኹም ነታ ሓቂ ፈሊጥኩማ ዝብል መልእኽቲ እዩ ዘለዎ። ስለዚ እቲ ብእግዚኣብሔር ዝተሰምየ ህዝቢ ክብል ከሎ፣ እቲ ህዝብስ ኣብ ሽም እግዚኣብሔር ዝተሰወረ፣ ኣብ ሽም እግዚኣብሔር ዝተጎልበበ፣ ብእግዚኣብሔር ዝተሸፈነ፣ ጥሪት ኣምላኽ ዝኾነ፣ ውሉድ ኣምላኽ ዝኾነ፣ ናይ እግዚኣብሔር ንብረት ከም ዝኾነ ዝሕብር ቃል እዩ። ብዛዕባ እዚ ክዛረብ ከሎ ኢሳያስ ኣብ ምዕራፍ 45 እንድሕር ርኢና፣ ካብ ጥቕሲ 3 ክዛረቦ ከሎ ንእስራኤል እንታይ ኢልዎ? "ኣነ ብስምካ ዝጸዋዕኩኻ እግዚኣብሔር ኣምላኽ እስራኤል ምዃነይ ምእንቲ ክትፈልጥሲ፣ መዝገብ ጸልማትን ኣብ ስውር እተሓብአ ሃብትን ክህበካ እየ። ምእንቲ ያዕቆብ ባርያይን እስራኤል ሕሩየይን ብስምካ ጸዋዕኩኻ። ከይፈለጥካኒ እኳ ስም ክብረት ሃብኩኻ። እግዚኣብሔር ኣነ፣ ካልእ የልቦን፣ ብጀካይ ኣምላኽ የልቦን። ካብ ምብራቕ ፀሓይ ክሳብ ምዕራባ ብጀካይ ካልእ ከም ዘየልቦ ምእንቲ ክትፈልጡስ፣ ከይፈለጥካኒ እኳ ኣዕጠቕኩኻ። ኣነ እግዚኣብሔር እየ፣ ካልእ እውን ከቶ የልቦን። ብርሃን እገብር፣ ጸልማት ከኣ እፈጥር፣ ድሓን እገብር፣ መዓት ድማ እፈጥር። እዚ ኩሉ ዝገብር ኣነ እግዚኣብሔር እየ" ምስ በለ፣ ውርድ ኢሉ ብ25 ጥቕሲ፣ "ዘርኢ እስራኤል ኩሉ ብእግዚኣብሔር ክጸድቕን ክሕበንን እዩ" ኢሉ። እስራኤል ናይ ኣምላኽ ህዝቢ ከም ዝኾነ፣ እግዚኣብሔር ዝሓረዮ፣ ናቱ ዝገበሮ፣ ጥሪቱ፣ ገንዘቡ ከም ኩሎም ሰባት ከም ዘይኮነ ይዛረብ። ኣብ 43 ከዓ ከምዚ ይብል፣ "ሕጂ ግና ኣታ ያዕቆብ፣ እቲ ዝፈጠረካ፣ ኣታ እስራኤል ድማ እቲ ዝደኮነካ እግዚኣብሔር ከምዚ ይብል፣ ተበጀካ እየ እሞ ኣይትፍራሕ። ብስምካ ጸዋዕኩኻ፣ ንስኻ ናተይ ኢኻ" ኢሉ ጥሪቱን ገንዘቡን ዝገበሮ ኣምላኽ ከም ዝኾነ ህዝቢ እስራኤል ይነግረና። እቲ ዘገርም፣ ሰብ ንኣምላኽ ክፈልጦ እንድሕር ኮይኑ፣ ኣምላኽ እዩ ንሰብ ንኣምላኽ ክፈልጦ ዝገብሮ እምበር፣ ሰብ ብሓይሉን ብናቱ ዓቕምን ንእግዚኣብሔር ክፈልጦን ንእግዚኣብሔር ክሓስቦን ንእግዚኣብሔር ክቋጽሮን ኣይክእልን እዩ። እግዚኣብሔር ይጽውዕ፣ እግዚኣብሔር ናቱ ይገብር፣ እግዚኣብሔር ርእሱ ይገልጸልካ፣ እግዚኣብሔር ገንዘቡ ይገብረካ። "ኣነ ዝጸዋዕኩኻ" ኢሉ፣ "ናተይ ዝገበርኩኻ ኣነ" ኢሉ እቲ ቃል ኣምላኽ ይዛረብ። ኣብ ኤርምያስ ክዛረብ ከሎ ምዕራፍ 14 ጥቕሲ 9፣ "ስለምንታይ ከም ቀባሕባሓ ከምቲ ከውዕል ዘይክእል ጅግና ትኸውን? ዝኾነ ኮይኑ ንስኻ ኣብ ማእከልና ኣለኻ፣ ብስምካ ኸዓ ተሰሚና ኢና እሞ ወእግዚኣብሔር ኣይትሕደገና" ይብል። ከም ካልኦት ኣይኮንናን፣ ከምቶም ሰብ ኣምላኽ ዘይብሎም ኣይኮንናን፣ ከምቶም ካልኦት ኣማልኽቲ ዘምልኽዎም ቀባሕባሓ ዝኾኑ ከምኦም ኣይኮንናን። ንስኻ ከም ዘየለኻስ ከምቶም ካልኦት ኮይንና፣ ከም ካልኦት ቅባሕባሕ ክንብል ጀሚርና። ግና ዝኾነ ኮይኑ ብስምካ እተሰመና ህዝቢ ኢና። ንስኻ ዝጸዋዕካና ህዝቢ ኢና። እሞ ኣይትሕደገና እግዚኣብሔር ኢሉ ኤርምያስ እቲ ዝኾነ ኩነታት ክጽሊ ከሎ ንርኢ። ኢሳያስ 63 እውን ጥቕሲ 19፣ "ከምቶም ካብ ጥንቲ ዘይመለኽካዮም፣ ከምቶም ብስምካ ዘይተሰምዩ ኮይንና ኣለና።" እቶም ኣህዛብ ኣምላኽ ዘይብሎም፣ ናይ ኣምላኽ ከም ዘይኮኑ፣ ከማቶም እምበር ኮይንና፣ ከምቶም ኣምላኽ ዘይብሎም እምበር ኮይንና፣ ግና ዝኾነ ኮይኑ ናባኻ ንመጽእ ኣለና። ካብ ጥንቲ ዘይተመነኻዮም፣ ዘይጸዋዕካዮም ከምኣቶም ኮይንና፣ ንሕና ግን ብስምካ ተሰሚና ኢና ኢሉ ይዛረብ። ስለዚ ብዛዕባ ኣየናይ ህዝቢ ይዛረብ ከም ዘሎ ኣብቲ ካልኣይ ዜና መዋእል፣ እዚ ብስመይ እተሰምየ ህዝበይ፣ እቶም ናተይ ዝኾኑ፣ እቶም ጥሪተይ፣ እቶም ገንዘበይ፣ እቲ ስመይ ኣብ ልዕሊኦም ዘንበርክዎ ህዝበይ ንሳቶም ኢሉ ብፍሉይ ዝጥምቶም ከም ዝኾነ ይዛረብ። ኣብ ሓድሽ ኪዳን መቐጸልታ ናይ እስራኤል ንሕና ከም ዝኾንና፣ እታ ቤተ ክርስቲያን ከም ዝኾነት ኣብ ራእይ ዮሃንስ ከም ዝብል ጽሑፍ ኣሎ። ምዕራፍ 1 ጥቕሲ 4 ጀሚርና፣ ንኡ ነቲ ዘፍቅረና ዘሎ ካብ ሓጢኣትና እውን ብደሙ ዝሓጸበና ንእግዚኣብሔር ኣቦኡ መንግስትን ካህናትን ክንኮኖ ዝገበረና ክብርን ስልጣንን ንዘለኣለም ኣለም ንኡ ይኹን ኢሉ፣ ጎይታ ብራእይ ዮሃንስ ብዮሃንስ ገይሩ ንእግዚኣብሔር ኣቦኡ መንግስትን ካህናትን ክንኮኖ ዝገበረና፣ ንሕና ናይ እግዚኣብሔር ብክርስቶስ ከም ዝኾንና፣ በቲ ዘፍቅረና ናይ ጎይታ ከም ዝኾንና፣ ህዝቢ ኣምላኽ ተባሂልና፣ ብስም ኣምላኽ እተሰምየ ህዝቢ ሕጂ ማሕበር ኣምላኽ ከም ዝኾነት ነስተውዕለሉ። ኣብ ጴጥሮስ እውን ከምኡ ኢሉና ኣሎ፣ ንስኻትኩም ግና ደግነት እቲ ካብ ጸልማት ናብቲ ዘገርም ብርሃኑ ዝጸዋዓኩም ምእንቲ ክትነግሩ ሕሩይ ወለዶ፣ እስራኤል እዩ ሕሩይ ወለዶ ተባሂሉ ነይሩ። ኣብዚ ዘመን እዚ ብሓድሽ ኪዳን ግና ሕሩይ ወለዶ ንሕና ከም ዝኾንና፣ ናይ መንግስቲ ክህነት፣ ቅዱስ ህዝቢ፣ ጥሪት ኣምላኽ ዝኾንና ህዝቢ ከም ዝኾንና፣ ንስኻትኩም ቀደም ህዝቢ ዘይነበርኩም፣ ሕጂ ግና ህዝቢ ኣምላኽ ኢኹም። ቀደም እስራኤል ጥራይ እዩ ህዝቢ ኣምላኽ ነይሩ፣ ህዝቢ ኣምላኽ ኣይነበርኩምን። ሕጂ ግና ሳላቲ ገንሸል፣ ሳላቲ ዝፈሰሰ ደም፣ ሳላቲ ተሰቕለ ጎይታ፣ ንስኻትኩም ግና ሕጂ ህዝቢ ዘይነበርኩም ህዝቢ ኣምላኽ ኢኹም። ዘይምሑራት ዝነበርኩም ሕጂ ግና ምሑራት ኢኹም እናበለ ናይ ኣምላኽ ከም ዝኾንና ይምስክረልና። ኣብ ራእይ ዮሃንስ 5ይ ምዕራፍ እውን በቲ እተሓርደ ገንሸል እተኣከቡ ኩሎም ዓሌታትን ቋንቋታትን ንዕኡ ህዝብን ካህናትን ክኾኑ ከም ዝጸውዖም፣ ንኡ ክሰግዱ ከም ዝሓረዮም፣ ንኡ ጥራይ ዝንብርከኻ ኣብራኽ እምበር ንጣዖት ዘይንብርከኻ ኣብራኽ፣ ንኻልእ ዘይንብርከኻ ኣብራኽ ገይሩ ንዓና ንኹላህና ክጽውዓና ከሎስ፣ ነቲ ያህወ እግዚኣብሔር እንንብርከኽ፣ ንኡ ጥራይ እንሰግድ፣ ንኡ ጥራይ እንሰምዕ፣ ሽምና ተለወጠ። ስም እግዚኣብሔር ምስቲ ሽምና ዘሎ፣ ሽምና ምስ ስም ኣምላኽ ዝስመ፣ ናይ ኣምላኽ ተባሂልና እንጽዋዕ፣ ውሉድ ኣምላኽ ተባሂልና እንጽዋዕ፣ ማሕደር መንፈስ ቅዱስ ዝኾንና፣ ናይ እግዚኣብሔር ህዝቢ ኣምላኽ ተባሂልና እንጽዋዕ ንሕና ከም ዝኾንና ቃል ኣምላኽ ኣዳዕዲዑ እዩ ዝነግረና። እቲ ቃል ኣምላኽ ዝበሎ ሓቂ እዩ። ኣምላኽ ስለ ዝበሎ ንሕና ውሉድ ኣምላኽ፣ ህዝቢ ኣምላኽ ኢና። ህዝቢ ኣምላኽ ኣይኮንኩን ዝብል ተደኣ ሃልዩ ሎሚ መወዳእታ ይኹነሉ። ነቲ ብጥቓኹም ዘሎ ብስም ኣምላኽ እተሰምየ ውሉድ ኣምላኽ ኢኻ በልዎ። ብስም ኣምላኽ እተሰምየ ውሉድ ኣምላኽ ኢኻ። ስለዚ ውሉድ ኣምላኽ ኢና። ተቐሚጥናሉ ዘሎና ቦታ ዘገርም ቦታ እዩ። ብፍላይ ንሕና ተቐሚጥናሉ ዘለና ቃል ኣምላኽ ክነግረና ከሎ ኣብ የማን ኣምላኽ ኣብቲ ዙፋን፣ ኣብቲ ናይ ስልጣን ቦታ፣ ናይ ክብሪ ቦታ፣ ህይወትና ኣብ ክርስቶስ ተሰዊራ ከም ዘላ ኣብ ምድሪ ከለናስ ኣብ ሰማይ ድማ እንነብር ዘደንቕ ዝኾነ ምስጢር፣ ኣብ ሰማይ እናተቐመጥናስ ኣብ ምድሪ ኸ ኣለና። ብስጋ ሞይትና ከለናስ ብመንፈስ ግና ሕያዋን ዝኾንና፣ ናይ ክርስቶስ ማሕደር ዝኾንና፣ ህዝቢ ኣምላኽ ከም ዝኾንና ይነግረና ኣሎ። እዚ ቃል ኣምላኽ ዘንበብናዮ ብዜና መዋእል ሕጂ ተመሊስና እንተርኢናዮ፣ እዚ ብስመይ እተሰምየ ህዝበይ ምስ በለ ንዓና እዩ ዘመልክት ዘሎ። ንህዝቢ እስራኤል ከም ዘመልከተ ብኡ ድማ ንዓና ይዛረብ ከም ዘሎ ነስተውዕለሉ። እምበኣር እግዚኣብሔር ምሕረት ክገብርን ሃገርና ክፍውስን ምድርና ክፍውስን ሓጢኣትና ክሓድገልናን እንተ ደኣ ኮይኑ፣ እተን ቅድሚ ኩነት ክንገብረን ዘለና ኣብኡ ጠቒስልና ኣሎ። ቀዳማይ፣ ትሕት እንተበለ፣ እዚ ህዝቢ ብስመይ እተሰምየ ህዝቢ ትሕት እንተበለ፣ ርእሱ እንተኣዋረደ፣ ሓጢኣተኛ ምዃኑ እንተተኣመነ፣ ንርእሱ በደል ከም ዘይብሉ ቆጺሩ ብትዕቢት ምኻድ ኣቋሪጹ፣ ሓጢኣቱ ተፈሊጥዎ ኣብ ቅድሚ ኣምላኽ ብሓጢኣቱ እንተጓሃየ፣ እቲ ትሕት እንተበለ ኢልዎ ዘሎ ብሓጢኣትካ ምጉሃይ፣ ብሓጢኣትካ ተሰሚዑካ ተፈሊጡካ ብውሽጥኻ ጉሂኻ ርእስኻ ኣትሒትካ ኣብ ቅድሚ እግዚኣብሔር ምምጻእ። እቲ ብሓጢኣትካ ምጉሃይ ዝብል ኣብዚ ዘመን እዚ ልክዕ ከምቲ ናይ ሮማውያን ትሕትና ዝብል ቃል ካብቲ ናቶም ቮካቡላሪ ድሊት ክገብርዎ እዮም ሮማውያን ጽዑር ነይሮም። መንፈስ ምትሓት ዝብል ፈጺሙ ኣየድልን እዩ። ንስኻ ካልእ ኢኻ። ንስኻ በይንኻ ኢኻ። ንስኻ ኣምላኽ ኢኻ። ንስኻ መንፈስ ኢኻ። ንስኻ ላዕሊ ኢኻ። በዓል ስልጣን ኢኻ እናተባህለ ዝቕብቅበካ፣ ኣብ ትዕቢት ዘእትወካ ነገር ኣብ ሮማውያን ልክዕ ከምኡ እዩ ነይሩ። እቲ ትሕትና ዝብል ቃል ከይህሉስ ዝደምሰሱሉ፣ ትሕትና ዝበሃል ይደምሰስ፣ ጥዑይ ቃል ኣይኮነን ተባሂሉ ዝተደርበየሉ ግዜ እዩ። ቃል ኣምላኽ ክነግረና ከሎ ግን ፈሪሳውያን መንግስቲ ኣምላኽ ዘይኣተዉ ትዕቢተኛታት ስለ ዝኾኑ እዩ። ትሕት ክብሉ ስለ ዘይደለዩ፣ ብጽድቆም ስለ ዝተመኩሑ እዩ። ንሕና ስለ ዝበሉ እዩ። ስለ ዘይጓሃዩ ብሓጢኣቶም እዩ። ኣፍ ልቦም ብሓጢኣቶም ስለ ዘይወቕዑ፣ ስለ ዘይበኸዩ እዩ። እታ መንግስቲ ኣምላኽ እናጨነው ኣብ ቅድሚኦም ከላስ ከይረኸብዋ ሓሊፋቶም፣ ተመሓላሊፎም። ስለዚ ቃል ኣምላኽ ክነግረና ከሎ መንግስቲ ኣምላኽ ንትሑታት እያ። መንግስቲ ኣምላኽ ብሓጢኣቶም ንዝእመኑ ሰባት፣ ብሓጢኣቶም ንዝጉህዩ፣ ብበደሎም ንዝጠዓሱ፣ ንዝበኽዩ ከም ዝኾነት ቃል ኣምላኽ ይነግረና። ሎሚ ንግሆ ምንም ምስ መዘመራን ተዘራረብናዮ ነገር የለን። ክብልዎን ክዝምርዎን ጸንሑ ግን ብብኽያት እዩ ዝውፈር፣ ብብኽያት ብንብዓት እዩ ዝዝራእ። እቲ ክዕጸድ ብእልልታ ዝዕጸድ ብሓጎስ ዝዕጸድ ብንብዓት ምስ ተዘርአ እዩ፣ ብንብዓት ምስ ተኸደ እዩ። ቃል ኣምላኽ ክነግረና ከሎ ጎይታናን መድሓኒናን የሱስ ክርስቶስ ንኸመይ ዝመሰሉ ሰባት ከም ዝፍውስ፣ ንኸመይ ዝመሰሉ ሰባት ከም ዘልዕሎም፣ ንኸመይ ከም ዝመሰሉ ሰባት ከም ዘጸናንዖም፣ ንኸመይ ዝመሰሉ ሰባት ምድሓኑ ከም ዝህቦም ክዛረብ ከሎ፣ ኢሳያስ ክንበ ከሎ ንትሑታት ብስራት ከበስር፣ ንትሑታት እዩ ብስራት፣ ልቦም ንተሰብሩ፣ ገጽ ኣምላኽ ንዝደልዩ እቲ ናይ ጎይታና የሱስ ብስራት። እግዚኣብሔር ቀቢእኒ፣ መንፈስ እግዚኣብሔር ኣብ ልዕለይ እዩ፣ ንስቡራት ልቢ ክዝንን። ስለዚ ንስቡራት ልቢ እዩ ጎይታ ዝዝንን። ልቦም ንዘይተሰብረ ግን ኣይዝንኖምን እዩ። ብሓጢኣቶም ልቦም ንዝስበር፣ እንደገና ንኹሎም ሕዙናት ከጸናንዕ፣ ንሕዙናት ጽዮን ድማ ኣብ ክንዲ ሓመኹሽቲ ዘውዲ ክደፍኣሎም፣ ኣብ ክንዲ ሓዘን ከኣ ዘይቲ ሓጎስ። ንዝሓዝኑ እዩ ዘይቲ ሓጎስ። ንዝሓዝኑ እዩ ኣብ ክንዲ ሓመኹሽቲ ዘውዲ ዝድፍኣሎም። ኣብ ክንዲ መንፈስ ጓሂ፣ ነቶም ዝጉህዩ፣ መንፈስ ጓሂ ዘለዎም ብሓጢኣቶም ዝጉህዩ ክዳን ምስጋና ዝህቦም ኢሉ ጎይታናን መድሓኒናን የሱስ ክርስቶስ ተዛሪቡ ኣሎ። ብሓጢኣትካ ምጉሃይ፣ ብሓጢኣትካ ምብካይ እቲ ቀንዲ መልእኽቲ ናይ መጽሓፍ ቅዱስ ከም ዝኾነ ኢና ንረኽቦ። ብሓጢኣቶም ዘይበኽዩ ምሕረት ኣይረኽቡን እዮም። ብሓጢኣቶም ዘይጉህዩ፣ ልቦም ዘይስበር ምሕረት ኣይረኽቡን እዮም። ኣብ መዝሙር ዳዊት ከምዚ ኢሉ ኣሎ፣ "ወእግዚኣብሔር ከም ንወሓይዝ ደቡብ ጌርካ ንምሩኻትካ ምለሶም" ምስ በለ፣ ብንብዓት ዝዘርኡ ብእልልታ ይዓጽዱ፣ ዘርኢ ተሰኪሙ ብብኽያት ይወፍር፣ እንዳቱ ተሰኪሙ ኸኣ ብሓጎስ ይመጽእ ኢሉ ኣሎ። ክንሪኦ ዝደሊ ኣብ ዘካርያስ ምዕራፍ 13፣ ዘካርያስ ክንበ ከሎ ሓደ ግዜ እግዚኣብሔር ንእስራኤል መንፈስ ምህለላ፣ መንፈስ ጓሂ፣ መንፈስ ብኽያት፣ መንፈስ ጣዕሳ ከም ዝሰድድ ተዛሪቡሉ። ምዕራፍ 12 ካብ ጥቕሲ 10 ጀሚርና ከነንብብ ከለና ከምዚ ይብል፣ "ኣብ ልዕሊ ቤት ዳዊት፣ ኣብ ልዕሊ እቶም ኣብ የሩሳሌም ዝነብሩ መንፈስ ጸጋን ምህለላን ክኹዑ እየ። ንሳቶም ከኣ ንኣይ ነቲ ዝወግእዎ ክጥምቱ እዮም፣ ከምቲ ንሓደ ውሉዱ ዝበኽየሉ፣ ከምቲ ንበኹሪ መሪር ሓዘን ዝሓዝንሉ ኣምሪሮም ክሓዝኑ እዮም። ሓደ ውላዱ ዝሞቶ ጽልል እዩ ዝብል። ሓደ ንሱ እኮ እዩ። ንሱ ኸኣ ሞይቱ። ንሓደ ውላዱ ዝሞቶ ከም ዝሓዝን ክሓዝኑ እዮም። ብምንታይ? ብሓጢኣቶም። ሓጢኣቶም ኣዝዩ ከጉህዮም እዩ። ክበኽዩ እዮም። ክዛረብ ከሎ ኣብቲ ቃል እንድሕር ኣንቢብናዮ፣ ሒዝኩሞ እንተሊኹም ኣብ ጥቕሲ 11 ምዕራፍ 12 ከምዚ ይብል፣ "በታ መዓልቲ እቲኣ ከምቲ ኣብ ሃዳድ ሪሞን ኣብ ጎልጎል ሜጌዶን ዝኾነ ብኽያት ዋይ ዋይታ ከም ዝኸውን።" እዚ ሃዳድ ሪሞን ዝብል ከድና እንድሕር ርኢናዮ፣ ደቂ እስራኤል ኣብ ኢየሩሳሌም ተኣኪቦም ሓይሎም ክሳዕ ዝደክም ዝበኸይሉ ሰዓት እዩ። ዋይ ዋይታን በኽያትን፣ ምኽንያቱ ሓደ ነገድ ብምሉኡ ነገድ ቢንያም ስለ እተደምሰሰ፣ ኣንስትን ህፃናትን እንስሳን ከይተረፈ ኩሉ ተሓሪዱ ብኣሕዋቱ ብእስራኤላውያን ምስ ተቐትለ፣ ኩሉ ምስ ሞተ፣ 600 ሰብኡት ጥራይ ሃዲሞም ንበረኻ ዝኸድሉ፣ ተመሊሶም ምስ ተጣዕሱ በቲ ግብሮም ኣብ እስራኤል ኣብ ኢየሩሳሌም መጺኦም ሙሉእ መዓልቲ ከም ዝበኸዩ፣ ሓይሎም ክሳዕ ዝደክም ከም ዝበኸዩ ይነግረና። ኣብ ሃዳድ ሪሞን ኣብ ጎልጎል ሜጌዶ ዝኾነ ብኽያት፣ ሜጌዶ ኸዓ ኣብ ሜጌዶ ንጉስ ዮስያስ ክዋጋእ ኢሉ ምስ ናይ ግብፂ ንጉስ ኔኮ ዝበሃል፣ ንሱ ንኻልእ ገጹ ተሃንዲዱ ክኸይድ ከሎስ ዮስያስ እቲ ንእስራኤል ካብ መስበርቲ ዝጸገነ፣ ሪቫይቫል ኣብ እስራኤል ዘምፀ፣ ምሕዋይ ኣብ እስራኤል ዘምፀ፣ ምንቕቓሕ ኣብ እስራኤል ዘምፀ ንጉስ ዮስያስ፣ ሪስቶሬሽን ኦርደር ኣብ እስራኤል ዘምፀ፣ ካብ ምምላኽ ጣዖት ዘውፅኦም፣ ካብ ጸላእቶም ዘድሓኖም ንጉስ ዮስያስ ሪቫይቫል ኣምፂኡ ክነግረና ከሎ ካብ ሳሙኤል ኣትሒዙ ዘይተገብረ መስዋዕቲ ምስጋና፣ መስዋዕቲ ኣምልኾ ኩሉ መመስርዑ ሒዙ ንኣምላኽ ከኽብር፣ ንኣምላኽ ክሰግድ ዝገበረ ስርዓት ዘትሓዘ ሪቫይቫል ክመጽእ ገጽ እግዚኣብሔር ዝደለየ ዮስያስ ዝተመስከረሉ ብእስራኤል ተፈትወ። ድሓር ግና ንኔኮ ንጉስ ፈርዖን ከይዱ እግሩ እግሩ ምስ መጸ፣ "ኣነ ተላኢኸ እየ ብእግዚኣብሔር፣ ካብ ቅድመ ያልግስ፣ ምሳኻ ጉዳይ የብለይን፣ ኣነ ንዓኻ ምንም ኣይደልየካን እየ፣ ምሳኻ ኣይኮነን ጽለይ" እናበሎ ዮስያስ ግና ክወግኦ ከም ተላዕለ እሞ እቶም ወርወርቲ ቀስቲ ኸዓ ወቂዖም ንዮስያስ ከም ዝሃረምዎ፣ ደሙ እናፈሰሰ ኣብ ሰረገላ ተሰቒሉ ክሳዕ ኢየሩሳሌም ከም ዝወሰድዎ፣ ኣብ ሚግዶ ከም ተወቕዐ እቲ ቃል ኣምላኽ ይነግረና። ድሕሪኡ እስራኤል ዮስያስ ምስ ሞተ ብድሕሪኡ ምሕዋይ ኣይረኸቡን። ሙሉእ መዓልቲ ንዮስያስ ክበኺሉ ሓዘን፣ መሪር ሓዘን ከም ዝሓዘኑ ይነግረና። እቲ ሓዘን ክነግረና ከሎ ኣብዚ ናይ ዘካርያስ እንተስተውዒልናዮ ሓደ ውላዳ ከም ዝሞታ ሰበይቲ ከም ዝበኽዩ፣ መንፈስ ምህለላ ምስ ሰደደ፣ መንፈስ ጸጋ ምስ ሰደደ፣ ቤት ዳዊትን ቤት እስራኤልን ሲ ክወርዱ፣ ሓመኹሽቲ ክንስንሱ፣ ክበኽዩ፣ መሪር ብኽያት ክበኽዩ፣ ልክዕ ቦኽሪ ከም ዝመውት ከኣ ኢሉ። ቦኽሪ ተፈታዊ እዩ። ቦኽሪ ወራሲ እዩ። ቦኽሪ እንድሕር ሞይቱ ተስፋ ዘቑርጽ እዩ። ቦኽሪ ወዱ ከም ዝሞቶ ከም ዝበኪ ከም ዝሓዝን ኢሉ። እንደገና መሊሱ ድማ ኣብ ሃገር ሃዳድ ሪሞን ከም ዝኾነ ኸዓ ብኽያት፣ እንደገና ራብዓይ ኣብ ሚግዶ ዝኾነ ጠቒሱ ኸዓ ብኽያት፣ ኣብ እስራኤል ዝነበረ ሓዘን፣ ኣብ እስራኤል ዝነበረ ብኽያት ከም ንዕኡ ጠቒሱ ድማ ክበኽዩ እዮም፣ ክሓዝኑ እዮም። እንታይ ኮይኖም? ነቲ መሲሕ ስለ ዘይተቐበልዎ፣ ካብ ሓጢኣቶም ስለ ዘይተመለሱ፣ ንዕኡ ስለ ዝቐተልዎ ክበኽዩ እዮም። ሓጢኣት ስለ ዝገበሩ ክበኽዩ እዮም፣ ክሓዝኑ እዮም፣ ክትሕቱ እዮም። ክበኽዩ ከለዉ ኩሎም ኣሰብቶም ኣንስቶም ብምሉኡ እቲ ዓሌት ክነግረና ከሎ፣ እታ ሃገር ከኣ ክትበኪያ ይብለና ኣብ ጥቕሲ 12። ነፍሲ ወከፍ ዓሌት ነንበይኑ፣ ዓሌት ቤት ዳዊት ንበይኖም፣ ኣንስቶም ድማ ንበይነን። ዓሌት ቤት ናታን ንበይኖም፣ ኣንስቶም እውን ንበይነን። ዓሌት ቤት ሌዊ ንበይኖም፣ ኣንስቶም ከኣ ንበይነን። ዓሌት ሽምዒ ንበይኖም፣ ኣንስቶም እውን ንበይነን። ኩሎም እቶም ዝተረፉ ዓሌታት ድማ በብዓሌቶም ነንበይኖም፣ ኣንስቶም እውን ንበይነን ኮይኖም ከልቅሱ እዮም፣ ክበኽዩ እዮም፣ ክጉህዩ እዮም፣ ብሓጢኣቶም ክዋረዱ እዮም። ልቦም ክስበር እዩ። ብሰሪ ሓጢኣቶም ትሕት ክብሉ እዮም። ከም ዝበኽዩ ምስ ተዛረበ ኣብ ምዕራፍ 13፣ 12 ወዲእና፣ ምዕራፍ 13 ጥቕሲ 1 ምስ ከድና ድሕሪ ብኽያት ዝኸውን ነገር ይነግረና። ክነግረና ከሎ በታ መዓልቲ እቲኣ ንቤት ዳዊትን ነቶም ኣብ ኢየሩሳሌም ዝነብሩን ንሓጢኣትን ርኽሰትን እትኸውን ዒላ ማይ ክኸፍተሎም እየ። ድሕሪ እቲ ብኽያት እዩ ዒላ ምድሓን ዝኽፈት። ድሕሪ እቲ ብኽያት እዩ ዒላ ሓጢኣት ዝሓጽብ ዒላ ዝኽፈት። ድሕሪ ብኽያት እዩ እቲ ዒላ በረኸት ዝኽፈት፣ ዒላ ፈውሲ ዝኽፈት። ንቤት ዳዊት ዝፍውስ ዒላ ክመጽእ እዩ፣ ዝውሕጅ ዒላ ክኸፍተሎም እየ ኢሉ። ዝፍልፍል በረኸት ክኸፍተሎም እየ። ንምድሓኖም ዝኸውን፣ ንሓጢኣቶም ምሕጻብ ዝኸውን፣ ንፈውሶም ዝኸውን። በኽዮም እዮም፣ ሓዚኖም እዮም እሞ ኣነ ኸኣ ዝፍውስ ዒላ፣ ሓጢኣት ዝምሕር ዒላ፣ ዝፍውስ ዒላ ክኸፍተሎም እየ ኢሉ እቲ ቃል ኣምላኽ ይነግረና። ንዝበኽዩ ምሕረት ኣሎ። ንዝጠዓሱ፣ እቲ ብስመይ እተሰምየ ህዝበይ ትሕት እንተበለ፣ ብሓጢኣቱ እንተተኣመነ፣ ብሓጢኣቱ እንተበኸየ፣ ብሓጢኣቱ እንተጓሃየ፣ እግዚኣብሔር ከኣ ክምሕር ከም ዝኾነ ይነግረና። ቃል ኣምላኽ ክነግረና ከሎ፣ ብሓጢኣቶም ምስ ጓሃዩ፣ ንኣምላኽ ከኣ ምስ ለመኑ፣ እሱ ጥራይ ዘይኮነ ገጹ ከኣ ምስ ዝደልዩ፣ እቲ ምድላይ ገጽ እግዚኣብሔር ከየባተኹ፣ ከየቋረጹ ብቐጻልነት ንገጽ እግዚኣብሔር ክደልይዎ ምስ ጀመሩ፣ እቲ ቃል ኣምላኽ፣ እቲ ገጽ ኣምላኽ ምድላይ፣ ከምቲ ዳዊት ኢልዎ ዘሎ ኣብ ምዕራፍ 42፣ ከምቲ እራብ ንዓይኒ ማያት ኣብ ኣጻምእ ኮይና ንዓይኒ ማያት እትናፍቕ፣ ነፍሰይ ከኣ እግዚኣብሔር ንዓኻ ንህያው ኣምላኽ ትደልየካ ኣላ። ከምቲ ገረድ ንኢድ እመቤታ፣ ባርያ ኸኣ ንጎይትኡ ዝጥምት፣ እግዚኣብሔር ንዓኻ ንጥምት ኣለና ከም ዝበልዎ፣ ዓይንናን ገጽናን መሊስና ንእግዚኣብሔር ክንደልዮ፣ እቲ ብስሙ እተሰምየ ህዝቢ ደድሕሪ ካልኦት ገጹ መሊሱ ጸኒሑስ፣ ሕጂ ግና ገጹ ናብ ኣምላኽ ክመልስ፣ ገጽ እግዚኣብሔር ክደሊ እናተንስአ፣ ገጽ እግዚኣብሔር ክደሊ፣ ከምቲ ምሳሌ ምዕራፍ 8 ኢልዎ ዘሎ፣ እቲ ኣብ ደገይ እናጸንሐ በብዕለቱ ዝደልየኒ ኣምላኽ ክርከበሉ እየ ከም ዝበለ፣ በብዕለቱ ኣብ ደጊኡ ጸኒዑ ገጽ እግዚኣብሔር ዝደሊ፣ ሎሚ ገጽ እግዚኣብሔር ዝደሊ፣ ጽባሕ ገጽ እግዚኣብሔር ዝደሊ፣ ናይ ሰሙን ጾምን ጸሎትን ዘይኮነስ ብቐጻሊ ዝኾነ ንእግዚኣብሔር ምድላይ፣ ገጹ ምድላይ፣ ሎሚ ምድላይ፣ በብሰዓቱ ምድላይ፣ በብዕለቱ ምድላይ፣ በብሰሙኑ ምድላይ፣ በብወርሑ ምድላይ፣ ብዘየቋርጽ ንእግዚኣብሔር ምድላይ፣ ገጽ እግዚኣብሔር ክትርኢ ምድላይ። ከምቲ ሙሴ ዝገበሮ፣ ከምቲ ኣብርሃም ዝገበሮ፣ ከምቲ ዳዊት ዝገበሮ፣ ብወጋሕታ ገጽ እግዚኣብሔር ምድላይ፣ ብምሸት ገጽ እግዚኣብሔር ምድላይ፣ ንገጹ ክንደሊ እግዚኣብሔር ይጽውዓና ኣሎ። ንዕኡ ክንደልዩ፣ ንገጹ ክንናፍቕ፣ ብድድ ክንብል ከለና፣ ብወጋሕታ ክንትስእ ከለና፣ ካልእ ዝኾነ ከይመጸ ከሎስ፣ እቲ ልብና ኣብ ካልእ ከይከደ ከሎስ፣ ገጽ እግዚኣብሔር ንምድላይ ዝነቕሑ ሰባት፣ ዝተግሁ ሰባት ክንከውን እዩ ዝጽውዕ ዘሎ። ገጽ እግዚኣብሔር ዝደልዩ ሰባት እግዚኣብሔር ገጹ ይመልሰሎም እዩ። ኣብ ገጽ እግዚኣብሔር ሓጎስ ኣሎ። ኣብ ገጽ እግዚኣብሔር ዕረፍቲ ኣሎ። ኣብ ገጽ እግዚኣብሔር ፈውሲ ኣሎ። ኣብ ገጽ እግዚኣብሔር ምድሓን ኣሎ። ኣብ ገጽ እግዚኣብሔር ምጽጋን ኣሎ። ኣብ ገጽ እግዚኣብሔር ምሕዋይ ኣሎ። ኣብ ገጽ እግዚኣብሔር ምትሳእ ኣሎ። ኣብ ገጽ እግዚኣብሔር ናይ ሓጎስ ጽጋብ ኣሎ። እዚ ገጹ ክንደሊ እግዚኣብሔር ነንመዓልቱ ይደልየና። ገጽ እግዚኣብሔር ክንደሊ እግዚኣብሔር ይጽውዓና ኣሎ። እቲ ብስመይ እተሰምየ ህዝበይ ትሕት እንተበለ፣ እንተለመነ፣ ገጸይ እውን እንተደለየ ኢሉ ኣሎ እግዚኣብሔር ኣምላኽና። ስለዚ ክንጽሊ ከለና ገጽና ናብ ኣምላኽ መሊስና ገጽ እግዚኣብሔር ክንደሊ፣ ብሓጢኣትና ድማ ኣዚና ክንጠዓስ ብበደልና፣ ፍጹም ዝኾነ ጣዕሳ እዩ ምሕረት ዘምጽእ። ፍርቂ ዝኾነ ጣዕሳ ዝበሃል የለን። ፍርቂ ዝኾነ ጓሂ፣ ብፍጹም ጓሂ ክንጉሂ እዩ። ብዛዕባ እቲ ፈሪሳውን ተጋውን ኣብነት ክበና ከሎ፣ ምስላ ክዛረብ ከሎ፣ እቲ ፈሪሳዊ ኩሉ ክዛረብ ይጽሊ ነይሩ እዩ። እቲ ፈሪሳዊ ይጽሊ ነይሩ እዩ። ጸልዩ እዩ፣ ለሚኑ እዩ፣ ኣብ ቅድሚ እግዚኣብሔር ምስጋና ኣቕሪቡ እዩ። ግና ምንም ኣብ ቅድሚ እግዚኣብሔር ዘይተቐበለ ጸሎት፣ እግዚኣብሔር ዘይቅበሎ ጸሎት፣ እግዚኣብሔር ዘይሰምዖ ጸሎት፣ እግዚኣብሔር ዘይቅበሎ ምስጋና እቲ ፈሪሳዊ ኣቕሪቡ። እቲ ተጋዊ ግና ገጽ እግዚኣብሔር ንምርኣይ ክሳዱ ኣልዒሉ ቋሕ ንምባል እኳ በደሉ ዘሕፈሮ፣ ብበደሉ እተጣዕሰ፣ ልቡ እናወቕዐ ንዓይ ንሓጥእ መሓር ኢሉ ልቡ እናሃረመ ኣብ ቅድሚ እግዚኣብሔር ዝቐረበ፣ እዚ ተማሒሩ ከም ዝኸደ፣ እቲ ግና ጸሎቱ ከም ዘይተሰምዐ ቃል ኣምላኽ ይነግረና። ልቦም እናወቕዑ ተጣዒሶም ኣብ እግዚኣብሔር ዝምለሱ፣ ናይ ብሓቂ ምሕረት ዝደልዩ ሰባት፣ ገጽ እግዚኣብሔር ዝደልዩ ሰባት ይደሊ ኣሎ። ከም ነህምያ ዝበሉ ጸሎት ዝፈትዉ፣ ንእግዚኣብሔር፣ ገጽ እግዚኣብሔር ዝደልዩ፣ ለይትን መዓልትን ዝተግሁ፣ ናይ እግዚኣብሔር ገጽ ዝደልዩ ሰባት እግዚኣብሔር ይደሊ ኣሎ። ከም ዳዊት ዝኾኑ ብሓጢኣቶም ዝጠዓሱ፣ እግዚኣብሔር መሓረኒ ዝብሉ፣ ቁጥቁጥ ልቢ ፍጠረለይ፣ ብፍቓደኛ መንፈስ ደግፈኒ፣ ኣነ ንኣኻ በዲለ ዝብሉ ሰባት፣ ብሓቂ ዝምለሱ ሰባት እግዚኣብሔር ይደሊ ኣሎ። ብሓቂ ተጣዒሶም ንዝምለሱ እግዚኣብሔር ምላሽ ከይሃበ ኣሕፊሩ ንድሕሪት ኣይመልሶምን እዩ። ተጣዒሱ ብሓቁ ብልቡ ተሰይሩ ኣብ ቅድሚ እግዚኣብሔር ወዲቑ ጸሎቱ ዘፍሰሰ ዝሓፈረ ኣነ የንበብኩን የለን። ሃና ልባ ጉህዩ ኣብ ቅድሚ ኣምላኽ ወዲቓ ክትጽሊ ከላ፣ እግዚኣብሔር ውሽጣ ኩሉ ከተፍስስ ከላ፣ "ኣነ ተዋረድኩ ሰብ እየ" ኢላ ኣብ ቅድሚ እግዚኣብሔር ኣፋ ከይከፈተት፣ ብውሽጣ ግን እናፈሰሰ ልባ፣ ድምፂ ኣብ ቅድሚ እግዚኣብሔር ዘፍሰሰት ሰበይቲ፣ ልባ ዘፍሰሰት ሰበይቲ፣ ኣብ ቅድሚ እግዚኣብሔር ዝወደቐት፣ ብልባ ድማ እተመልሰት፣ እግዚኣብሔር ከዓ ገጹ ዝመለሰላ ሰበይቲ ኣላ። ከም ሃና ልብና ክነፍስስ፣ ከም ማይ ከም ዝፈስስ ልብና ድማ ኣብ ቅድሚ እግዚኣብሔር ክፈስስ፣ ህይወትና ኣብ ቅድሚ እግዚኣብሔር ክፈስስ፣ ብንስሓ ኣብ ቅድሚ እግዚኣብሔር ክንመጽእ እቲ ቃል ኣምላኽ ይጽዋዓና ኣሎ። ገጹ ክንደሊ ይጽዋዓና ኣሎ። እግዚኣብሔር ምሕረተኛ እዩ። እግዚኣብሔር ኣብ በደልና ክንጸንዕ ኣይደልን እዩ። ከነመሳምስ ኣይደልን እዩ። ምኽንያት ክንህብ ኣይንደልን እዩ። ኣየድልየናን ከዓ። በዳሊ እንተኾይንና ሲ ከምታ ዘለናያ ትሕት ክንብል፣ "በዲለ እየ ጎይታ" ኢልና ኣብ ቅድሚ ኣምላኽ ክንወድቕ እቲ ቃል ኣምላኽ ዝምዕደና። ኣብ መወዳእታ ክነግረና ከሎ፣ "ገጸይ እንተደለየ ካብ ክፉእ መገዱ ድማ እንተተመልሰ" ኢሉና ኣሎ። እቲ ካብ ክፉእ መገዱ እንተተመልሰ፣ ቅድም ምስ ፍቓድ ኣምላኽ ዝጻላእ ዝገብሮ ዝነበረ ግብሪ ምሕዳግ፣ ምቁራጽ፣ ካብ ኣተሓሳስባ ጀሚሩ ብቓል ብተግባር ለውጢ፣ ምስ ፍቓድ ኣምላኽ ምስምማዕ፣ ቅድም ንኣምላኽ ዘየኽብር ትገብሮ ዝነበርካ ኣባንደን ምሕዳግ፣ ምሕዳግ። ሎሚ ንስሓ ጌርካ፣ በኺኻ፣ ጸሊኻ፣ ኩሉ ጌርካስ እቲ ቅድም ትገብሮ ነበርካ ናብራ ተመሊስካ እንተ ጌርካዮ እቲ ንኣምላኽ ዘየኽብርሲ ካብ መገድኻ ኣይተመለስካን ኣለኻ። ፍጹም ዝኾነ ምምላስ፣ ፍጹም ዝኾነ ተርኒንግ፣ ክምለስ እግዚኣብሔር ዝደሊ። ንስሓ ዝብል እቲ ሜታኖያ ዝብል ከዓ ንሱ እዩ። ተመለሱ፣ ተነስሑ፣ ኣካይዳኹም ቀይሩ፣ መገድኹም ቀይሩ። እቲ ቀደም ትኸድዎ ዝነበርኩም ኣካይዳ ለውጥዎ፣ ይለወጥ። ከም ትማሊ ኣይትንበሩ። ግደፍዎ። ምስ ፍቓድ ኣምላኽ ተሰማምዑ፣ ምስ ቃል ኣምላኽ ተሰማምዑ፣ ምስ መገዲ ኣምላኽ ተሰማምዑ። ብኣተሓሳስባኹም፣ ብቋንቋኹም፣ ብቓልኩም፣ ብግብርኹም፣ ብኩሉ። እግዚኣብሔር ክፈርድ ከሎ በቲ ናይ መወዳእታ ግዜ ካብቲ ኢንተንት ናህና፣ ካብ ውሽጢ ሃቐና ጀሚሩ ቃላትና፣ ግብርና ይኽመዝን። ኣብዚ ቀረባ ግዜ ኣብ ኣሜሪካ እንታይ ይኸውን ከም ዘሎ ኒውስ እንተ ደኣ ትሰምዑ ሃሊኹም፣ ፕሬዚደንት ትራምፕ ነፃ ተባሂሉ፣ ቪንዲኬት ኮይኑ ኢሎም። እዚ ኖ ኮሊዥን፣ ኖ እንታይ እዮም፣ ኦብስትራክሽን ይብሉ። ሕጂ ንምንታይ ደኣ ኖ ኦብስትራክሽን ምስ በለ፣ እቲ ኢንተንት፣ ኢንተንት ሚንስ እቲ ክገብር ክብል ከሎስ ኣብቲ ውሽጡ ሃቐንኡ ሰብ ብጌጋ ብገርሁ ገብር እንድዩ? ብገርሁ ድዩ? ወይስ እቲ ኢንተንት፣ እቲ ውሽጢ ሃቐና ንሱ ክምርምርዎ ስለ ዘይከኣሉ፣ ንሱ ክምርምርዎ እንተኮይኖም ከዓ ኮፍ ኢሎም ከዘራርብዎ እንታይ እዩ ገለ ኢሎም ካብቲ ዘረብኡ ካች ክገብርዎ እሞ እቲ ኢንተንት ናቱ እቲ ሃቐንኡ ከምዚ እዩ ነይሩ ክብሉ እሞ ኣብ ፍርዲ ክፈርድዎ። ዘገርም ልብን ኮላሊትን ዝምርምር እግዚኣብሔር እዩ። ክምርምር ከሎ ካብቲ ኢንተንት፣ ካብቲ ሃቐና ናይ ውሽጢ ጀሚሩ እዩ ዝሪኦ። እቲ ንስሓ ዝብል ሕጂ እቲ ኢንተንት ካብቲ ውሽጢ ሃቐና ጀሚርና ክንምለስ፣ ኣተሓሳስባና ክንልውጥ፣ መገድና ክንልውጥ፣ ቋንቋና ቃልና ክንልውጥ፣ ምስ ፍቓድ ኣምላኽ ዘይሰማማዕ ዘበለ ኩሉ ክንሓድግ፣ ኣብ ፍቓድ ኣምላኽ ክንመጽእ፣ ኣብ ሓሳብ ኣምላኽ ክንመጽእ፣ መገድና ክንቅይር። ስለዚ ክነግረና ከሎ ካብ ክፉእ መገዱ እቲ ብስመይ እተሰመየ ህዝበይ ካብ ክፉእ መገዱ እንተተመልሰ። ስለዚ እዚ ኩሉ ምስ ኮነ እቲ ህዝበይ ብስመይ እተሰመየ ህዝበይ ትሕት እንተበለ፣ እንተለመነ፣ ገጸይ እውን እንተደለየ፣ ካብ ክፉእ መገዱ ድማ እንተተመልሰ፣ ሽዑ እዚ ኩሉ ምስ ኮነ ሽዑ እግዚኣብሔር ተስፉ ዘይጠልም ኣምላኽ እዩ፣ ቃሉ ኣይልወጥን እዩ። እዚ ኩሉ ምስ ኮነ ኣነ ካብ ሰማይ ክሰምዕ እየ፣ ካብ ሰማይ ክሰምዕ ኢሉ። ደቂ እስራኤል ክመፁ ከለዉ ሲ እግዚኣብሔር እንታይ ኮይኑ እዩ ዘይሰምዓና ኢሉ። እንታይ ኮይኑ እዩ ዘይሰምዓና? ድምፅና ኣብኡ ዓው ኣቢልና ዳውና ኣልዒልናስ እግዚኣብሔር እንታይ ኮይኑ እዩ ዘይሰምዓና ምስ በሎ ነቢ ኢሳያስ መፅዩ፣ ንስኻትኩም ሲ ኢድኩም ከተልዕሉ ከለኹም ኣብ ኣምላኽ ሲ ኢድኩም ደም መሊኡ እዩ ኢሉ። ስለዚ እግዚኣብሔር ሽዑ ክሰምዕ እየ ዝበለ መዓስ ትሕት እንተበለ፣ እንተለመነ፣ ካብ ክፉእ መገዱ እንተተመልሰ፣ ገጸይ እንተደለየ፣ ኣነ ሽዑ ካብ ሰማይ ክሰምዕ እየ። ሰማይ ክሰምዕ እዩ። ሰማይ ንመሬት መልሲ ክህባ እዩ። ሰማይ ንምድርና መልሲ ክህባ እዩ። ሰማይ ንምድርና ክዛረባ እዩ። ሰማይ ንህይወትና ክዛረቦ እዩ። ኣምላኽ ክሰምዕ እዩ። መሳኹቲ ሰማይ ክኽፈት እዩ። ናይ በረኸት ግዜ ክመጽእ እዩ። መከራና እግዚኣብሔር ከሕጽሮ እዩ። እግዚኣብሔር ንሓጢኣትና ክድምስሶ እዩ። ከምኡ ኢሉ ሽዑ ሓጢኣቶም ከዓ ይቕረ ክብለሎም እየ፣ ምድሮም ከዓ ክፍውስ እየ። እቲ ምድርና ምፍዋስ፣ ህይወትና ምፍዋስ፣ ህዝብና ምፍዋስ፣ ብኩሉ ሸነኽ ፕሮስፔሪቲ ናይ እግዚኣብሔር ብልጽግና፣ ናይ እግዚኣብሔር ጸጋ፣ ናይ እግዚኣብሔር ኣብቲ ኩነታትካ በዚ እንተኸድካስ ፍትሒ፣ በዚ እንተኸድካ ዓወት፣ በዚ እንተኸድካ ብልጽግና፣ በዚ እንተኸድካ ብኩሉ ሸነኽ ክትሪኦ ከለኻ ናይ እግዚኣብሔር ፈውሲ ከም ዘሎ ትርኢ። ናይ እግዚኣብሔር ፈውሲ ኣብ ኩሉ ኩርናዓት ይረአ። ኣብ ስራሕ እንተኸድካ ፍትሒ ዘለዎ፣ ምስላጥ ዘለዎ፣ ኣብ ትምህርቲ እንተኸድካ ተምሃሮ ዝመሃሩ ንፉዓት ዝሰግሩ፣ ኣብ ካልእ ዝበጽሑ፣ ብኩሉ ሸነኽ እንተራእኻ እግዚኣብሔር ዘለዋ ምድሪ፣ እግዚኣብሔር ዝበጽሖ ህዝቢ፣ እግዚኣብሔር ምስኡ ዝኾነ ህዝቢ፣ እግዚኣብሔር ዝፈወሳ ምድሪ ከም ዝኾነት ትረአ። ክብሪ ንኣምላኽ ይኹን። እስኪ ኩላትና ነዚ ቃል እዚ ኣብ ልብና ንሰውሮ እሞ ናብኡ ገጽና እስኪ ንምጻእ። እዚ ዝሰማዕናዮ ቃል ንሕና ብኡ እተሰመና ህዝቢ ኢና እሞ ብንስሓ ናብ እግዚኣብሔር ኣምላኽና ክንምለስ እግዚኣብሔር ይጽውዓና ኣሎ። ክብሪ ንኣምላኽ ይኹን። መዝሙር ክንዝምር ኢና። መዝሙር እናዘመርና ድራር ጎይታ ክንወስድ።